حبرتسب كمية لكم لحندكم كمية تقانو كلاتكم على السوشيال ميديا زلكم بإግዚአብሔር ፍጹም ሰላምታ ሰላም ይለያ ያው ሙስሊም ክርስቲያን ማህበረ ከመይ ለኩም ላይ ያው በማዓንቲ ከም ዝፍለጥ ኣሕዋትና ያው ናይ ሞት ቅፅዓት ዝተፈረዶም ኣብ ሱዑድያ ዝርከቡ ኣለዉ ያው ኩሉ ብዓቕሙ ያው በብዘለዎ ተኸታልን በብዘለዎ ኣፍልጦን ብኩሉ ነገር በቲ ሞዩን ያው ድምፂ ክኾነሎም ውዒሉ እዩ ያው ድምፂ ክኸውን ገለ ይግብኦ እዩ ፅቡቕ እዩ ድምፂ ምዃን ፅቡቕ እዩ ምሙካር ማለት እዩ ያው ተተሳኺዑ ንምሙካር ዝኣክል ፅቡቕ እዩ ዝሮ ግን ማለት እዩ እዚኦም ኣሕዋትና ማለት እዩ ሕጊ ሱዑዲ ማለት ናይቲ ነብረሉ ዓድሲ እዛ ኣነስ ኣብ ትግራይ ኣለኹ ኣብ ትግራይ ኮይነስ ሕግታት ናይ ትግራይ እንድሕር ዘይኽቢረሲ ኣብ ትግራይ ዝቕፅዖ ቅፅዓትስ ፍሉጥ እዩ እና ያው እዚኦም ድማ ኣሕዋትና ማለት እዩ ኣብ ሱዑዲ ከይዶም እቲ ሕግታት ናይ ሱዑድስ ብደንብ ገይሮም ያው በቲ ሕጊ እዮም ክጓዓዙ ዘለዎም ይብል ያው ኦልሬዲ ናይቶም ተፈሪድዎም እኒኳ ኮይኑ እንድዩ ዝኾነ ነገር ክትምልሶ ኣይትኽእልን ኢኻ ተስፈሊጦም ተስከይፈለጡ እዮም ኣትዮምዎ ዝስራሕ እዚ ማለት እዩ እምበር ያው ሕጊ ናይቲ ዓዲ ከኽብሩ ገለ ይግብኦም እዩ ያው ኩሉ ዓድታት ሲ ኣብ ኩሉ ሃገር ሲ ናይ ባዕሉ ሕጊ ኣለዎ በቲ ሕጊ ተዘይከድካ ድማስ ግድን ኢኻ ክትቅፃዕ ማለት እዩ ሞት ካዋላ ተዘይኮነ በቲ ሕጊ ናይቲ ዓዲ ክትቅፃዕ ሲ ግድን እዩ ያው ሱዑዳውያን ድማ ከም ዝፍለጥ ማንም ሰብ ይፈልጦ እዩ ዝሰረቐ ሰብ ገለ እንድሕር ደኣ ኮይኑ ኢዱ ይቑረፅ በቲ ከምቲ ዝሰረቆ መሰረት ማለት እዩ ታሰረቐ ኢዱ ትቑረፅ እንድሕር ደኣ ሰብ ቀቲሉ ይቕተል ከምዚ ኣደንዘዝቲ እፃት ዝበሃሉ መደንዘዝቲ እፃት ዝበሃሉ ሓሽሽ ገለ መለ ድማ እዚ ድማ ያው ንሞት ፍርዲ የፍርዶ ማለት እዩ እዚ ዘይፈልጥ ኣብ ሱዑዲ ከይዱ ዘይፈልጥ እዚ ኣሎ እዩ ኢለ ኣይግምትን ማለት እዩ ምክንያቱ ሲ እትኣትዎ ዘለኻ ዓድስ ግድን ሕግታቱ ክትፈልጥ ሲ ግድን እዩ በቲ ሕግታት ክትጓዓዝ ድማ ግዴታኻ እዩ ፈቲኻ ከይኮንካስ ከይፈትኻ ማለት እዩ በቲ ሕጊ ኢኻ ክትጓዓዝ ዘለካ እና ያው እንታይ ክብል መብዛሕትኹም ስለ ተታሒዞሙስ ንኽልቀቑ እዩ ድምፂ ትኾኑ ዘለኹም እምበይ ብዙሓት ኣብቲ ስራሕ ንሱ ዘለውስ ኣለዉ እዮም ወላ ሕዚ ኸማን ኣለዉ እዮም ማለት እዩ እና ንሳቶም ንኽወፁ ገለ ኢኹም እንደውም ብዝያዳስ እቲኦም ኣብቲ ስራሕ ንሱ ዘለዉ ነዚኦም ተፈረዶም ሪኦም እቲ ስራሕ እሱ ንኽገድፍዎ ኢኹም ክትፅዕሩ ማለት ንኽወፁስ ክትሰርሑ ዘለኩም ማለት እዩ ግን ኣነ ከምኡ ኢሉ ድምፂ ዝኾነ ውፃእ ካብ ከምዚ ዓይነት ስራሕ ኣይትስርሑ ዝብል ሰብ ግን ኣይረኹን ኣነ ጥራሕ እዚኦም ይለቐቑ ጥራሕ ዝብል እዩ ንሳቶም ተተለቒቖም እውን እኮ ፅሕ ንግሆ ያው እቶም ካልኦቶም ከምኡ ዓይነት ስራሕ ዝሰርሑ ዘለዉ ፅሕ ንግሆ ከኣትውዎ እዮም ዘይተርፍ እዩ ያው ናይ ግዜ ጉዳይ እምበይ ወርሒ 2 ወርሒ 3 ወርሒ ከምኡታት ክስካብ ዓመት ገለ 2 ዓመት ክሰርሑ ይኽእሉ እዮም ያው ብኡ ጌርካ ዝቕፀል ገለ እውን ክመስሎም ይኽእል እዩ ንሳቶም ገንዘብ ጥራሕ እዮም ዝርእዩ ዘለዉ ማለት እዩ እቲ ገንዘብ ግን ከይተጠቐሙሉ እዮም ዝኸዱ መብዛሕትኦም ሲ ኣብ ሓሽሽ ገለ መለ ዝሰርሕ ዝነበረ ሰብ ሲ ከይተጠቐመሉ እዩ ዝኸይድ ወላ ኣብ ዓዲ ገዛውቲ ይሰርሕ ማለት ሲ ተሃፍቲ ዝበሃል ሲ ይሕዞ እዩ ግን እቲ ሃፍቲ እሱ ኣይጥቀመሉን በፍፅም ማለት እዩ መንዳ ይጥቀመሉ በቃ خلاص ዘይሰርሐ ዘይደኸመ ቤተሰብ ይጥቀመሉ ምክንያቱ እሱ ኣይመውት ኣሎ መማቱስ ኣይተርፎን እንተስ ብብረት እንተስ ብኸምዚ ፍርድስ መማቱስ ኣይተርፎን ኣብ ከምኡታት ይሰርሑ ነይሮም ዝወፁስ ውሕዳት እዮም እና ብዝተኸኣለ መጠን እቶም ኣብኡ ኣብ ከምኡ ዓይነት ኣብ ሓሽሽን ገለን ትሰርሑ ዘለኹም ሰባት ማለት እዩ ህይወትኩም ዝዓብየኩምስ ወላ ገንዘብ ዝዓብየኩም ገንዘብ ሲ እንድሕር ሃሊኻ ብህይወት እንድሕር ሃሊኻ ገለ ይመፅእ እዩ ገንዘብ
ድሕሪ ሞትካ ግን ኩሉ ነገር የለን እቲ ዝሰራሕካዮ ንባዕልስ ከይተጠቀምካ ትመውት ኣለኻ ማለት እዩ እና እዚ ከዓ ያው ክትወፁ ክትገድፍዎ እዩ ዘለኩም ማለት እዩ ንምንታይ ኣባጊዕኩም ሓሊኹም ዋላ ግማልኩም ድዩ ገለ ሓሊኹም ብሽሕ ቅርሺ ሰሪሕኩም ዓድኹም ዘይትምለሱ ጥዕናኹም ሒዝኩም ወይ ከዓ እቲ በረኻ ናይ ስዑዲ ተገልግልዎ ዘለኹም ኣብ ስዑዲ ከይድኩም ተገልግልዎ ዘለኹም ኣብ ዓድኹም ኣብ ትግራይ እቲ እንታይ እዩ በንዚን ኣሎ ወርቂ ኣሎ ዝብልዎ ንሱ ፍሒርኩም ዋላ ዘይትጥቀሙ ኣሕዋተይ ኣብ ስደት ከይድኩም ናይ ሴፍ መቕፃዕቲ ትቕፅዑ ማለት እዩ ናፈለጥካሲ ናብ ዘይኮነ ስራሕስ ኣየእቶም ሰብ ልቢ ዘለዎ ሰብ ናፈለጠ ናብ ዘይኸውን ስራሕ ይኣቱ እና ስለምንታይ ኢኹም ትኣትዉ እንታይ ንምጥቃም ሰሪሕኩም ገንዘብ ውፅኢኹም ወስ ንመን እዩ ክኸውን መን እዩ ክጥቀሞ እቲ ዘይሰርሐ ሰብ ክጥቀመሉ ንስኻትኩም ሞትኩም እቲ ዘይሰርሐሉ ሰብ እቲ ዘይደኸመሉ ሰብ እቲ ማለት እቲ ንዓኹም ዝግባእሲ ካሊእ ሰብ እዩ ዝጥቀመሉ ዘሎ ምክንያቱ ንስኻትኩም እያ ኣለኹም ድሕር ዘየሊኹም ብሂወትስ ግድን እዩ ከዓ ክጥቀመሉ እቲ ዘይሰርሐን ዘይደኸመን ሰብ ክጥቀመሉ ግድን እዩ ምክንያቱ እንድሕር ዘየለዳ የለን ሰብ እንታይ ክገብሮ ካብ ዝፅበዮ ነገር የለን ክመፀኒ እዩ ኢልካ ትፅበዮ ምክንያት የለን ተሪፍካ ኢኻ ሬሳኻ እኳ ሬሳኻስ ኣይኣቱን ናብ ትግራይ ናብ ዓዲ ማለት እዩ ናብ በረኻ ትተርፍ ኣለኻ እና ንእሽተን ርእስስ ይሃልኹም በቃ ኣብቲ ዝኣተኹምዎ ዓዲሲ ሕጊ ናይቲ ዓዲስ ኣፅንዑ በቃ በቲ ሕጊ በቲ ስርዓት ከይዱ እንድሕር ክትሰርሑ በቃ ዓድና ይንደልን ኢና እንድሕር ኢልኩም ከማን በቃ እንድሕር ዓድኹም ዘይትደልዩ በቲ ሕጊ ናይቲ ዓዲ ዘለኹምዎ ብኡ ኺዱ ብኡ ተጓዓዙ ማለት እዩ ብኡ ሰርሑ ብኡ ሰሪሕኩም ከዓ ዓድኹም ተመለሱ ምክንያቱስ እስኻትኩም ኣብ ስደት ብምትራፍኩም ትጉዳእ ኣዶ ኣላ ዝጉዳእ ስድራ ኣሎ ያኒ እዚ ድማ ያው እስኻትኩም እንድሕር ዳ ንስድራኹም እውን ተዘይሓሲብኩም ስእልኩም በቃ ፍቕሪ ናይ ገንዘብ ጥራሕ እንድሕር ኣለኩም ኮይኑ ነቶም ቤተሰብኩም እውን ዝተሃሲቦምኩም ዘለኹም ንዓኻትኩም ጥራሕ ይኮነን ትሞትስ እስኻትኩም ጥራሕ ይኮንኩም ትሞትዎ ዘለኹም እቲ ብሂወት ዘለውን ዳርጋ ሞት እዩ እንደውም እቲ ዝኸደማ ኣይብልን እኮ ኦረዲ ከይዱ እኮ እዩ እቲ ዝተርፍ ሰብ ግን ስቃይ ሓዘን ሓሲብኩም ወዲኹም ወላዲትኩም ኣብ ወደይ ክመፀኒ እዩ ካብ ስደት ማለት እስኻትኩም ስደት ክትተርፉ ከለኹም እንታይ ዓይነት ስምዒት ከይስምዓኩም ከም ሰብስ ክትሓስበለኩም ፅባሕ ንጉህስ እንታይ ይመፅእ ክትብልለኩም መብዛሕትኹም ድማ እቶም እተእትውዎም ናብኡ ማለት እዩ ህዝቦም ተፈሪድዎም ዘለሲ ብሓበሻ እዮም ኣትዩ ሓበሻ እዮም እትየምዎ እርግፀኛ እየ ድማ እሳቶም ኣይተተሓዙን ዝኾኑ እቶም ብላዕሊ ኮይኖም እቶም ዝእዝዙ ገለ ኣይተሓዙን ምክንያቱ ናይ ባዕሎም ቦታ ኣዘጋጅዮም ኣመቻችዮም እቲ ሓሽሽ ዝስርሖ ቦታ ኣብ ካሊእ ቦታ እዩ ዝኸውን ማለት ነቲ ድኻ ነቲ ምስኪን ነቲ ዘይፈልጥ እትዮም ናብ ገበን የእትውዎ ኣለዉ ማለት ናብ ወንጀል እሳቶም ግን ተሓዊኦም ገንዘብ ሚልዮናት ገለ ይቆፅሩ ኣለዎ ማለት እዩ ቆፂሮም ግን ያው ኣይጠቕሞም እሳቶም እውን ገንዘብ ዝጥቀሙሉ ሳይኮን ብዝኾነ ብምጭራር ከምዚ ብሓሽሽ ምስራሕ ገለ መለ ዝሓሊፉሉ ሰብሲ ቁም ነገር ዝኾነ ሰብሲ የለን ኩሉ ያዕኒ ኣብ ውድቀት ኣብ ገለ እዩ ዘሎ ማለት እዩ እና ልቢ ተትገብሩ ንስኻትኩም ቶም ከምኡ ትገብሩ ሰባት ቶም ዘይፈልጡ ዕሸላት ባሕርን ሰህራን ሰጊሮም ዝተጓዓዙ ሰባት ተቐቢልኩም ናብ ሓሽሽን ናብ ዘየድሊ ዘቕፅዕ ነገራትን ተዘይተእትውዎም እየ ዝብል ማለት እዩ እቶም እተኣትዉ ድማ እንታይ እዩ ችግር የምፅእ ዶ ገንዘብ ይኮንኩም ትሪኡ ዘለኩም ሽግርሲ የምፅአለይ ድዩ ኢልኩም ሓቲትኩም ገለ ኢኹም ክትኣትዉ ዘለኩም ማለት እዩ እና ነታ ኣዴኹምሲ ሕሰቡላ ንእሽተን ነቶም ወለድኹም ሕሰቡሎም ኦረዲ ንስኻትኩም እኳ ወሲንኩም ገለ እውን ተኣትዉ ትኾኑ ግን ወላ ንሞት ገለ ዝዓይነቱ እውን ከምኡ ዝሓስብ ሰብ እውን ኣሎ እዩ ተስፋ ቁርፅ ሰብ ገለ ወላ ይሙት ገለስ ገንዘብ ከምፅምየኒ ይብል እቲ ገንዘብ ግን ንመን ምዃነ ኣነ ይርድአንን ማለት እዩ ኣብ ዝኾነ ኣብ ከምዚ ዓይነት ስራሕ ዘለኹም ውፁ ግደፍዎ ትስራሕ ይኽብለኩም ዝደሊ ኣነ ኣየድልን ንዓኻትኩምስ ኣይኸውንን እቲ ስራሕ ንሱ ኣብዘይ ዓዱ ኣብቲ ዝግብኦ ኣብቲ ዓዱ ኢኻ ክትሰርሖ ዘለካ ክትሰርሕ ትኾንካ ከምዚ እውን ተኾነ ብስሩ ኣደንዝዝቲ እፃት ዝበሃሉ ከምዚ ሓሽሽ ገለ መለ ንሰብ ክትሸጡ ክተብሉ እውን የብልኩም ንምንታይ ሰብ ተደንቁርዎ ሰሪሕኩም ዘየድሊ እልፊ ሕማቕ ኣረግታት እልፊ
حاششات نامصخم في كينيناتات قال نامصخم اسلام انت سب تدنقرو ايدلن سو كم زعين صراحه اغزابير ما عيفتون زمصخم هو زي بارخ زي تمنو زي ማለት اقوم ነገር ዘይውዕድ ገዚእኹም እውን ከይተጠቀምኩምሉ ዝጠፍእ ንምንታይ ይመስለኩም እግዚአብሔር ዘይፈቶ ስራሕ ልትሰርሑ እዩ እና እግዚአብሔር ዘይፈቶ ሰብ ዘይፈቶ ስራሕ ኣይትስርሑ ውፁ ካብ ዘለኹም ብፍላይ ተጋሩ ማለት እዩ እንድዒ መስሚዕኹም ከመይ ምዃና ይርደን ስለዚህ ትግራዋይ እዩ ኮምስታት ዛኣቲ ማለት እዩ እና ድፍረት እንዲዮ ናትና ደፋራት ምዃና መስዋዕት ይኽፍለና ደፋራት ምዃና ሕማቅ ነገር ንወድቕ ያው ተጋሪና ኩሉ ግዜ ማለት እዩ ድፍረት ማለት ሲ ደፋር ክትከውን እውን ትደፍረሉ ምክንያትስ ክህልወካ ኣለዎ سؤالك ዘይኾን ነገር ተደፈርካስ ዋጋ የብሉ እና ዘምሕዋተይ ውፁ ካፍቲ ዘለኹም ወእያኹለኩም ዝደላዕነ ማለት እዩ እዞም ሓሽሽ ትሰርሑ ገለ ውፁ ካብ ዘለኹም ወኻዓ ተጠንቂቕኩም ስርሑ እቶም ጋይሽ ብፍላይ እንታይ የቕፅዕ ሕጊ ናይ ተዓዲ ከየፅናዕኩምስ በቃ ኣይትስርሑ ሕጊ ናይ ተዓዲ ኣፅንዑ መጀመርያ ማለት እዩ እቶም ጋይሽ እቶም ነባራት ድማ ናፈለጥኩም ናብ ዘይኮነ ነገር ኣይተእትውዎም ማለት እዩ نوري بصراحة يعتبرون كم أي جبار النساء نحما نجر نفلت كي تأتون تتخيلش بخالي أختحق زي إذا لك تتواو عنبر نازي خناتي خا ناب متفرد زفرد له كتصوعي بالخان مالتي نا لبنا هاكم نقولنا لبنا هذا فتأري تم أحواتنا يا أبتي تفردكم يا نموت توديكم زلا فتأري تايفلت تترفو تكون تسفى يقبر كترفيقهم لا تسفى يقبر معلتي ولا كوا اتي حقنا يتعدي زي ترف تخونا قن بفتار حيلها تايفلت كترفو وندخليكم اتم يا اوريدي هيوتكم حالفكم زلكم حواتي قد او قنت ينبركم فتاري نتم بيتسوكم لما أخوله يهاب نخلو أتي حزن أتي حماق نجر كمزي زي دلي زي من نسب نخلو أخوله يهابكم معلتي بتعمي نسخاتكم ونوصيكم بمطرافكم بتعمي يسمعنا أنا بتعمي إذا حزن أنا فتاري أب أزدجنت ينبركم يا نزخنا من متقبر يتغلني خا أتم استرفوا مواصيف ترلكم فتاري نتعديكم خبل معلتي نتم ولدكم نتم عديكم قبل سخاتكمون بعوي نسنتكم ولا نسنتكم فريمكم ذاتكم ويوتكم فريمكم ذاتكم هو بزخنا مواصيف ترلكم نقول تحريكم زاروس وصيكم مالت فتح راخيكم وصيكم يرينا فتاري مالتيو أبزي أو ودي الله زم حواتي أتم جنا بتحشش تصرح زلهم جنوز لب جوارو زيهم كازي بزح تمرتي خاتم مهار لب نزل واسب بزح تمرتي إذا مهار مالتي جدنا برأس خيكون كوزح زلوز خلنا نجر أو حاشش السارحة تغير السارحة زخون ولس يلا نا زي أقول لكم زدلي سسنايو سلام نقول ودسب